حزوز سلامتانا تقبلوا نايزا يوتيوب channel تعزبتي كم تصنحون نزوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركتبوا لحبريتاتات نابيتو مستصعنو اقدموا ملقطي دما نوتيفيكيشن نخبط حكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعوم كبرات تعزبتي بليتي سبر حبريتاتات تسمع مالوم اتخوينات كابز جمرات حيزون كساب حجي زي ترأيم اتفرح عناوت لي تخوينا وقي حلم إيران زعطو وتومت أبو بهرمز قرب ندادي زقد بيو بزبل إن مخفات حالة من كسغاسي كايدلو أبزو أبز حج ساعت بليتز تسمع زينات زي سنبر كوين اللوم أزوين أبتزو بازركو متساري ندادتات بمول بحالة فنجرة عني محاديرو مالوم بفلاينيك أتر أب علم تزعابي متساري ندادقات بليتي كبيد عنوت ورد خوينم كسابو قحتا اتحاوي كم زيت أفا مرخب تحافاشات أبتيبان يركبا لوام نا إيران عبي متساري ندادون كبيد متقعت زورد خوينم إسرائيل بليت بزفتسمت حال متقعتي نا إيران قطرن سبهابتي زم حدر وات زنبرا عبي متساري ندادي عاني كمزولي تقاليت زلوم نزسي عبدو ما قطر بليتي مقدلت زوطات كوينم بتحد وغن إسرائيل زفتسمتو متقعتاتي كتكون انكلام بتخالي وغن دما إيران عم متساري ندادي زوردتو عنوت زسكحك كتبل كونيناتو تركبالم بتمساسالي إمارات عربن سعود عربن بليتي كبيد متقعت كاب زوردن هاجرات مأخلاي مبراء كويننا لوام إسرائيل وانكم وقت إموائر كبالهم تنتنت كم زبلون تداخوينم هرمزي كفتلنا زبل قداي حجي أبقعيو هرمز ولا قتل تخفتم نايترح كذا معتوك كمخفاتيوم بتمت أبو زحلف نداد سلازيه اللي بهالتيوم متساري ندادتات مأخلاي مبراء دمم نعنا ويمزر كابوزلوم إيران أبزوت آتو مقلت كم زحبرتهم يتأفى ألخو تتحيزنا خنتفينا كتبل تسمع لهم متساري ندادتات مراما كم تقصل بمقلت أتخوينات ملكعو كم زغيرو نافليت ألم كبرات سمعتي بليت تسمعوا سبر حبريتاتات انهم حبيرنا نكتاتل بفلمام اما خلاي مبراق زكاير زولو خوينات كاب زخونه وان لعلي ناي عالمنا ايكونومي ناي دحننت سرا وردمن ناب زبتخ ازيو حدغنيا سفيح انا ومعرف لوم ليتي تسغاغير يركبالهم لوم ليتي زسمع حبريتاتات كم زملكتو انت دا اخوينم ابني نداد تحت قرصي زنصاصره ازيو معنوت متقعتات ككيدو حديرو مالهم اسرائيل لوم ليتي زفصمت حال متقعتي ابلعل ايران طرح زيكونس ابلعل قطرون كبيد بسلا زحدر خوينلهم ابدو بارس ايران زركب تكال بيترو كيميكال دبداب نفرت كم زوردم مس اسلامو سورا ركب زلو وكيل زينا تاسنيم حبيرلهم اسرائيل حال بستبال خونتات دبداب نفرت زوردتلو اذا اب عالم تزعبي زتبال مفري ناي تفطرو نادادي بحاو كم استقاصله بمغلاص سرحتنياتات حدغا بار حوينه تبارع نمقوصار ولا كواتفتنو كاي كم زي قالي غليط زلوم ازي اب ايران زركب عوي ناي تفطرو غاز ما مچو بوتم ابدو بارس زركب بناي ايرانن قطرن تكالات بحبار زنقساقسي نيروم اسرائيل لوم ليتي بزفصمتو دبداب نفرتي زعنوتو زعابي مصاري ندادي زلاق زخونه كبيد حصرت امل عالم زسعبيون تبايللهم اتمت قاعتين ماخلاي مبراق عزيز سنبر كوينم قطر بليت مغلص هباتلو تركبالم قطرا مغلص يا كم زبلتو نتمت قاعت زوردت اسرائيل مخانا زغلصت كوينم ات تغبار حدغنيان حلفنت زغودلون زلاق نعبي زسعبن زحزن بزبل بليتي ابزوصاتو مغلص يا كونيناتولم وهاب قال منيستر غدات وصا قطر ماجيد النصري ابلعلي تحت قرصي انرجي تجمر متقعتي ابني عالم دحنت نداري كبير سغات كنصلالي بزبل غليصوم علوم زورده متقعتو ازيو زحزنن نزن متكا نوح وان زوسدني كبلونا فليطوم علوم كلهم وغنات عالم لخاو حقي نخخبرون وطرتات نمهدا نخسرحون بزبلون اسرائيل نقيفو منات حساسيبوم علوم اسرائيل زوردتو متقعت صعيبو بليتي ايران بحرقان قطعن ابزوصاتو مغلصي قند مصاري ندادي تهاريمولو نايكالوت هاغرات مصاري ندادي ايكسرحني بمبال ابتو زوبا زركب مصاريتات ندادي بمولኦም كمتعنوم غليصات ركبالا حلوا سورا ايران لوم ليتي ابزوصو مغلصي كم زفلتهم ابدو بارس نزورد متقعتي عصفاو غبره ملس زخون اب قطر حويسو اب لعل حموشه تكالات هاغرات ماخلاي مبراق كبيد متقعتي كم تورد اقديمو دحر متنققم كابليتي كساب وغحتا بركت زبول مسائلات ناب هاغرات ماخلاي مبراق كاب ايران تتوكيسي ركبالهم منغستاوያን معقناتينا ايران كم زصبصبو انت داخوينم تهران اب سعود عربن اب امارات عربن اب قطرن اب زركبو تكالات ندادن زسرحو سراحتنياتات هصوص نايلا
ለቂኩም ውፁ መጠንቀቕታ ድሕሪ ሙፃዩ ሚሳኤላት ተኩሳ ዘላ ኢራን ኣብ መጠንቀቕታ እዞም ናይ ሓይሊ ትካላት ኣብ ዝቕፅሉ ወስናት ሰዓታት ከዕነወም ከቢድ መጥቃዕቲ ከፍንወሎም ክትብል ድሕሪ ምጥንቃቓ ብተደጋጋሚ ሚሳኤላት ከም ዝተኮሰት እውን ተገሊጹሎም ናይ ኢራን ቀጥታ ዒላማታት ዘነጻጸሩ ኣብ ናይ ቀጠር ሜስሮድ ከምኡ እውን ናይ ፔትሮኬሚካል ኮምፕሌክስ ራስላፍን መጻረዮም ነይሮም ብተመሳሳሊ እውን ኣብ ስዑድ ዓረብ መጻሪ ነዳዲ ሰምሬፋን ጁበይደል ናይ ፔትሮኬሚካል ኮምፕሌክስ ከምኡ እውን ኣብ ኢማራት ዓለብ አልሆስ መፈልፈሊ ናይ ተፈጥሮ ጋዝ መጥቃዕታት ከም ተውርድ ቁሉዕ መጠንቀቕታ ድሕሪ መሃባያ ኣብ ወጋሕታ ብተደጋጋሚ ዕናው መጥቃዕታት ፈንያ ትርከብ ዘላ ሚኒስትሪ መከላኸሊ ቀጠር ብለይቲ ከም ዘረጋገጾ ኢራን 5 ዓበይቲ ባሊስቲክ ሚሳኤላት ናብ ግዛኣት ቀጠር ከም ዝተኮሰትን ሰራዊት ቀጠር እቶም 4 ሚሳኤላት ኣብ ኣየር ከለዉ ከም ዘፈሸሎምን ዝገለጸ ኮይኑ እቲ ሓደ ሚሳኤል ግና ናይቲ ሃገር ቀንዲ ትካል ነዳዲ ኣብ ዝኾነ ራስላፋን ዓሊቡ ከቢድ ዕንወት ኣስዒቡ ከም ዘሎ ገሊጹሎም ኣብ ቀጠር ሓያል ባርዕ ዘጋጠመ ኮይኑ ናይ ኢራን ሚሳኤላት ዘበገሶ ነዚ ሓዊ ንምቁፅጻር ድማ ናይ ቀጠር ሰራሕተኛታት ሓደጋ ባርዕ ሓዊ ሓይልታቶም ብምጥንኻር ፈተነታት ከካይዱ ወጊሕዎም ኣሎም ሚኒስትሪ ጉዳያት ወፃኢ ቀጠር ብለይቲ ኣብ ዘውፅኦ መግለጺ ኢራን ኣብ ልዕሊ ትካላት ሓይሊ ዕንወት ዘውረደ መጥቃዕቲ ከም ዝፈጸመት ብምግላጽ ነዚ ተግባር ኮኒን ወይ ይርከባሎም እዚ ከቢድ መጥቃዕቲ ኣብ መንጎ ቀጠርን ኢራንን ዝነበረ ዲፕሎማስያዊ ርክብ ዘፈራረሰ ኮይኑ ቀጠር ኣብ ዓለም ኣብቲ ዝዓበየ ትካላ ዝወረደ ናይ ኢራን መጥቃዕቲ ሚሳኤል ስዒቡ ናይ ኢራን ዲፕሎማሰኛታት ኣብ ውሽጢ 24 ሰዓታት ንቀጠር ለቂቆም ክወፁ ህፁፅ ትእዛዝ ኣሕሊፋ ትርከብ ዘላ እዚ ከቢድ ዝኾነ ናይ ዲፕሎማስያዊ ስጉምቲ ዝተወስደ ብናይ ኢራን ተደጋጋሚ መጥቃዕቲ ምኽንያት ከም ዝኾነ እውን ሚኒስትሪ ጉዳያት ወፃኢ ቀጠር ገሊጾም ኣለው ቀጠር ኣብ መግለጺኣ እዚ መጥቃዕቲ ሓደገኛ ምስሕፋሕ ኩናትን ላዕላውነት ሕስን ቁሉዕ ግሰትን ኣብ ብሄራዊ ድሕንነታ ከም ዘንጸላለዎ ቀጥታዊ ስጋት ከም እትሪኦውን ብዕሊ ኣፍሊጣ ትርከባላ መጥቃዕቲ ኢራን ኣብ ቀጠር ጥራሕ ጠጠው ከይበለም መላእ ሰማያት ወሽመጥ ዓረብ ብምሳኤል ክሕረስ ሓዲሩሎም ካብ ኣቡዳቢ ዝወፀ መግለጺ ኢማራት ዓረብ ዝተተኮስዋ ሚሳኤላት ንምፍሻል ትጽዕር ከም ዝሓደረት ተገሊጹ ዘሎ ኣብ ተመሳሳሊ እዋን ሚኒስትሪ መከላኸሊ ስዑድ ዓረብ ብለይቲ ኣብ ዘውፅኦ መግለጺ ናይቲ ሃገር ስርዓት መቃወሚ ናብ ከተማ ሪያድ ዝተተኮሱ 4 ናይ ኢራን ባሊስቲክ ሚሳኤላት ሃሪሙ ከም ዘፈሸለ ገሊጹሎም እዚ ኣብ 3 ዓበይቲ ሃገራት ወሽመጥ ዓረብ ኣብ ተመሳሳሊ ሰዓት ዝተኸፈተ መጥቃዕቲ ሚሳኤል ኢራን እቲ ዞባ ናብ ዝተኸፍአ ሆቦብላ ኩናት ከም ዘምርሖዩ ተሓቢሩ ዘሎም ተንተንቲ ከም ዝብልዎም ኣብ ልዕሊ ዞም መሰረተ ልምዓታት ዝፍጸም መጥቃዕታት ንምትካእ ንምዕራይን ነዊሕ ግዜ ዝወስዱ ይብሉ ሕጂ ሆርሙዝ ይከፈት ይተዓጾም ዝብል ሞገት ኣብ ዘለወሉ ሰዓት ሆርሙዝ ዋላ እኳ ተተኸፍተ እዞም መጻረይታት ዓንዮም በቲ ከባቢ እንታይ ክሓልፍ ይኽእል እቲ ኻሊእ ኣዘራረቢ ጉዳይ እዚ ክብሉውን ገሊጾም ኣለው ኢራን ፖሊሲኣ ንጹር ዝበሉቶም ተንተንቲ ናይ ኣሜሪካ ማዓስከር ሰራዊት ኣብ ውሽጢ ቅንሒዝክን ተደብድባን ኣለኽን ስለዚ ድማ ኣነ እንተጠፊኤ በይነይ ኣይክጠፍእኒ ሓቢርና ተታሒዝና ክንጠፊኢና ዝብል ፖሊሲ ኣብ ግብሪ ከተውዕሎ ውዒላ ከም ዝሓደረት እውን ገሊጾም ኣለው ነዚ ስዒቡ ብምሸት ሓይልታት እስራኤል ብዝለዓለ ኩነታት ኣብ ትካላት ነዳዲ ንዝፈጸሙ መጥቃዕቲ ኢራን ብወገና ናብ እስራኤል ሓዊሱ ናብ ከተማታት ማእኸላይ ምብራቕ ሓያለ ሚሳኤላት ናተኮሳት ሓዲራ ዘላ እዚ ኩናት ካብ ወታደራዊ ግጭት ሓሊፉ ናይ መላእ ዓለም ናይ ኢኮኖሚ ክሳድ እውን ሓኒቑ ሒዝዎ ዝርከብ እዚ ኩሉ ናይ ሎሚ ለይቲ ዕናዊ መጥቃዕታት ዝተፈጸመ ዲፕሎማስያዊ ፍታሕ ንምድዳይ ጻዕርታት ኣብ ዝግበረሉ ዘሎ እዋን ከም ዝኾነ እውን ተጸብጺብሎም ኣብ ራስላፋን ካልኦት ትካላትን ከቢድ መጥቃዕቲ ኣብ ዝወረደሉ እዋን ስዑድ ዓረብ ካብዚ ግጭት መውፅኢ ንምንዳይ ናይ ዓረብን ናይ እስላም ሃገራት ሚኒስትራት ጉዳያት ወጻኢታት ኣብ ሪያድ ንምእንጋድ ቆፀራ ኣብ ዝሓዘትሉ እዋን ዝተኻየደ ኮይኑ ዘሎ በቲ ኻሊእ ወገን ሰራዊት እስራኤል ብምሸት ኣውፂኡ ኣብ ዝነበረ መግለጺ ኣብ ሰሜናዊ ኢራን ኣብ ዝርከብ ዝተፈላለዩ ናይ ኢራን ትሕቲ ቅርጽታት ደብዳብ ነፈርቲ ምክያድ ከም ዝጀመረ ዕላው ገይሩ ይርከባሎም እቲ ሰራዊት እዚ ሓድሽ ወተሃደራዊ ስጉምቲ በዝምልከት ኣብ ናይ ቴሌግራም ገጹ ኣብ ዘውፅኦ መግለጺ ሓይልታቱ ኣብ ሰሜናዊ ኢራን ኣብ ዝርከቡ ቦታታት ስጉምታት ይወስዱ ከም ዘለውን ኣረጋጊጹሎም እዚ ወተሃደራዊ ስጉምቲ ኣድማስ ናይቲ ኩናት ከም ዘስፍሖ ድማ ተገሚቱሎም ሰራዊት እስራኤል ኣብ መግለጺኡ ወሲኹ ከም ዘብርሆም እቲ ኩናት ካብ ዝጀመረሉ እዋናት ሒዙ እስራኤል ናይ ኢራን ሰሜናዊ ንፍቂ ዕላማ ክትገብር ናይ ሎሚ ለይቲ መጥቃዕቲ ፈለማ ኢሉ እዚ ሓድሽ ኣጋጣሚ እስራኤል ናይቲ መጥቃዕቲ ዞባ ካብ ደቡባውን ማእኸላይን ኢራን ሓሊፉ ናብ ሓድሽ ግዛኣታት ተስፍሖ ከም ዘላውን ዘመላኽት ኮይኑሎም በቲ ኻሊእ ወገን ነዚ ኩናት ዝጀመሩ ፕሬዚዳንት ኣሜሪካ ዶናልድ ጄ ትራምፕ ኣብ ሃገሮም ኣብ ሓያል ዲፕሎማስያዊ ወጥሪኦም ኣትዮም ዝርከቡ ዘለዉ ፕሬዚዳንት
ፕሬዚዳንት ዶናልድ ጄ ትራምፕ ዝጀመርዎ ኩናት ሕጂ እውን መወዳእቱ ኣይተፈልጠን ዘሎም እቲ ኩናት ኣብ ዝጀመረሉ እዋን ስዒርናያ ኢና ኣዕኒናያ ኢና ዝበልዋ ኢራን ሕጂ እውን ኣብ ሳልሳይ ሰሙና ደው ኢላ ሚሳኤላትን ድሮናትን ምትኳሳ ቀፂላ ኣላ እዚ ድማ ንፕሬዚዳንት ዶናልድ ትራምፕ ሕማም ርእሲ ኮይንዎም ይርከባሎም እቲ ኩናት ብዝጥዕመኩም ኣካይዳ ወድኦ ብዝብል ድማ ንጀነራላቶም ዘገድድ ትእዛዝ ሕሊፎም ከም ዘለው ተገሊጹ ዘሎም ፕሬዚዳንት ኣሜሪካ ዶናልድ ጄ ትራምፕ ካብ መደብ ወጻኢ ኣዝዮም ዕነውቲ ቦምባታትን ኣብ ልዕሊ ኢራን ንኽዘንቡ ገይሮም ኣለው ዝኾነ ኮይኑ ግና እቲ ኩናት ሕጂ እውን ጠጠው ኣይበለን ኣዝዩ ሓደገኛን ናይ ነዳዲ ኩናትን ጀሚሩ ይርከባሎም ሕጂ ዝካየድ መጥቃዕታት ንሓየሉ እንተዳኺሎም ሆርሙዝ ምኽፋቱ ምንም ዓይነት ረብሓ የብሉን ክብለውን ተንተንቲ ገሊጾም ይርከባለው ከም ዝገለጽዎ እንተኮይኑ ጥራሕ ገዛ ከፈትካዮ ኣይከፈትካዮ ትርጉም የብሉን ክብሉ እዮም ኣስሚሮም ዘለው እቲ ምኽንያት ኣብ ማእከላይ ምብራቕ ዝርከቡ መጻረዪ ነዳዲታት ሙሉ ብሙሉ ይዓኑ እዮም ዘለው ዓንዮም ሆርሙዝ ተተኸፊቱ እንታይ ረብሓ ኣለዎ ብዝብል ይሓቱ እቲ ኩናት መልክዑ ነቐየረ ናብ ሓደገኛ ኣፈቱ ዘምርሕ ዘሎ ኮይኑ ድሙ ኣብዚ ሕጂ እዋን ድማ ተጋዲዱ ይቐፂሉ ዝርከብ እምበር ከስ ክቡራት ተኸታተልቲ ነዚ እዋን ዝደለኽዎ ሓበሬታ ዝመስል ነይሩ ማእከላይ ብምብራቕ ብዝምልከት ሓድሽ ሓበሬታታት ምስ ዝመፁ ተኸታቲለ ዘቕርበልኩም ክኸውን እዩ እስካብ ሰዑድ ሰላም